ክቡራት ተዓዘብትና፣ ኣብ ዘለኹሞ ዓመተ ፍቕሪ፣ ሰላም፣ ጥዕና ክገብረልኩም እንዳተመነኹ፣ 2025 ኢባሾ እኒሄለ ዳግማይ መጺእኩም ሓድሽ ዓመት ምሳኹም ንኽውዕል ማለት እዩ። ናይ ሎሚ ሒዘልኩም መጺአ ዘለኹ እቲ ዕዱማትና ኸኣ፣ እንታይ ኢለ ክገልጾም ርዳእኒ የለን። ንግስቲ ኮሚድያን ሰናይት ሓጎስ፣ ንጉስ ኮሚድያን ፍቓዱ ትኩእ፣ ከምኡ እውን ጋዜጠኛ፣ ደራሲ፣ ጸሓፊ፣ ተዋሳኣይ፣ ግዜ ከይንበልዕ፣ ፍጹም ዕቑባሚካኤል ዓዳዊ ባንክ ሒዘልኩም መጺአ ኣለኹ። ኣነ ኸኣ እኒሄ ኣለኹ ኢባ ካብ ከተማ ኣስመራ። ኣብ ዝተፈላለዩ ኩርናዓት ዓለም ኮንኩም መደባት ኢባ ሾው ትከታተሉ ዘለኹም ኤርትራውያንን ፈተውቲ ኤርትራውያን፣ እንቋዕ ንሓድሽ ዓመት 2025 ከምኡ ድማ ርሑስ በዓል ልደት ይግበረልና ይግበረልኩም ይብለኩም። ዓዳ ባንኪ ካብ ዓዲ ኢባ ሾው ይኹን ኩሉ ሻዕ ምጸና። ካልኣይ ከኣኒ ኢባ ሾው ንኽምዕብል ኩላትና ሳብስክራይብ፣ ኮሜንት ከምኡ ድማ ሼር እናገበርና ንእቶ። ስለዚ ሕክያና ክንጅምር ብዝገበርና መሰረት ይበዓርኪ ኣነ ብጣዕሚ እየ ዘመስግነካ። ምኽንያቱ ሲ ሰብ ክስሕቕ እንከሎ ይሕደስ እዩ። ስለዚ ሓጎስ ምንጪ ንወዲ ሰብ ናይ ህያብ እዩ። ገንዘብ ክትገዝኦ ወረገይ ካብ ልብኻ ተስሒቕካ ከድካ ኣብ እንዳ ድኳን ክግዛእ ዕድመ ትውስኽ ኢኻ ኢሎም። ኣብ እንዳ ድኳን ከድካ ይግዛእን ይስሓቕ። ኣብ እንዳ ድኳን ከድካ ጽቡቕ ነገር ክትገዝእ ትኽእል ትኾን ትኸውን። ሰሓቕ ግን ውሽጣዊ ስምዒት እዩ። ስለዚ ንኽንስሕቕ ኢልካ ስለ ዘምጸኸና ሕጂ እውን ዳግማይ ርሑስ በዓል ልደት ይግበረልና ኣብ ውሽጥን ኣብ ወጻእን ዘለኹም። ብምቕጻል ናብ ሕክያይ ክኣቱ፣ ቀደም ሓንቲ ነይራ ምስ ሰናይት ሓጎስ ርኢኹማ ትኾኑ ኢኹም፣ ኣብ ዩቲዩብ ኣላ። ኣቶ ብርሃነ ገነን ላዕለዋይ ክኢላ መጎጎ እያ። ሕጂ እንታይ ትገብር? ኣብ ሕብረተሰብና እንታይ ኣሎ? ኩሉ ሻዕ ውስነት ኣብ ባህሊ ዝበሃል ኣሎ። እዚ ውስነት ኣብ ባህሊ እንታይ እቲ ካልቸር ስፐሲፊክ ኢልና ንፅውዖ ማለት እዩ። ሕጂ እዚ ውስነት ኣብ ባህሊ ኣባኻ ዘሎ ባህሊ ኣብ ካልኦት የለን፣ ኣብ ካልኦት ዘሎ ባህሊ ኸኣ ኣባኻ የለን። ሕጂ ሰናይት እንታይ እያ ትብል? ካብቲ ናይ ኤርትራ ባህሊ፣ ካብቲ ናይ ኤርትራ ኮንቴክስት ናይቲ ባህሊ ክትወፅእ እያ ትደሊ። ሕጂ እቲ ክኢላ መጎጎ፣ መጎጎ ከምዚኣ፣ መጎጎ ኣብ ኣርባዕተ ምቀላ ገለ እንድዩ ዝገልፅ። ሽዑ ኣብ መጨረሻ ኣብቲ ኣኼባ ኣላ ትሓተኒ ብርሃነ ገነነ። ኣነሲ ፀገም ኣለኒ። ሕጂ እታ ኣብ ውስነት ኣብ ባህሊ ዝበልኩዋ እሳ እንታይ እያ ኢላ፣ እቲ ናትካ ባህልኻ፣ ናትካ ክብርኻ፣ ናትካ ቫልዩስ ኣለውኻ። ሒዝካዮም ትኸይድ ስጋብ መወዳእታ። ሕጂ እሳ ግን እንታይ እያ ትብል? እንታይ ዝበልዎ እዩ እዚ? ኣነ እዚ ሕጂ ኣመጋግባይ ናይ ፈረንጂ ክገብሮ እየ። ታላቴሊ፣ ፓስታ ኣል ፎርኖ፣ ማኮሮኒ፣ ፕሪሞ፣ ሴኮንዶ፣ ቴርሶ እምበር ስልከት ናይ ሓበሻ እንጀራ ተዓሲልካ ተኸይብካ ከምዚ ኢልካ ምብላዕሲ ኢላስ ነቲ መጎጎ ፈቲሓ ትሕቲ ዓራት ኣይሰ ሕጂ ብትሕቲ ዓራት ምስ ኣተወ መጎጎ ሕጂ ካብቲ ባህሊ ክትወፅእ ኣይበልኩኻን። ንግደት ኣሎ፣ ጥምቀት ኣሎ፣ ማሕበራዊ ውራያት ስለ ዘሎ ሓደ መዓልቲ ግን እንታይ ደልያ? ሰብ ኣኪባ ውራይ ክትገብር ደልያ፣ ነቲ መጎጎ ካብ ትሕቲ ዓራት ኣምፂኣቶ። ምክንያቱ እቲ ካልቸር ኣሎ፣ ፅያ ተበለቶ ከምዚ ኢላስ ታሽም ትገብር። ትኻስስ። ትኻስስ። ሕጂ ምስ ካሰስ ከምዚ ጢዝዝ ኢሉስ ዲስኬረር። ዋው። መጎጎ ድሓር ጢዝዝ ኢሉስ ዲስኬረር። እንታይ ኮይኑ እዩ ተባሂሉ ሽዑ ነቲ መጎጎ ሒዛ ናብቲ እንዳ መጎጎ ትወስዶ። እንታይ ኮይኑ እዚ መጎጎ? ኣንታ ሓወይ ኣነስ ከምዚ ገይረ ከምዚ ገይረ ኣብ ትሕቲ ዓራት ኣቐሚጠዮ። ወዚ እንታይ መስለክን? ትሕቲ ዓራት ልዑል ምንቅስቃስ ናይ ኣናጹ፣ ልዑል ምንቅስቃስ ናይ ደማሙ ስለ ዘሎ፣ እዚ በቲ ሽንቲ ገለ መል ኬሚካል ሳብስታንስ ከዓ ስለ ዝኾነ ዓይኑ ዓዊሩ ኣሎ እዚ መጎጎ። ስለዚ ንዚ መጎጎ ብዝል ከነብሮ ተኮይና እንታይ ክትገብራ ኢኽን መስለክን? ሕጂ ክሰደክን ኢና ክልተ ኣፉ ዝበሃል ኣሎ፣ ጉልዒ ትገዝኣ። 6 ኪሎ ጉልዒ ጀፊዕኽን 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 ፎርማት ትገብሮ። ዋው። ፎርማት ጌርክን ድሓር ፎርማት ትመጎጎ ምውልዋል ማለት ምስ በሎ ተባሂሉ ሽዑ መንጽገንታት ገልመለ ብሒቕ ፈትኖ ተባሂሉስ ጢዝ ኢሉ ስዒንቲ ገንታት ገልመለ ውፅእ። ትዒንቲ ወፂእ። ስለዚ ካብ ባህልኻ ክትወፅእ ኣይትኽእልን። ይብልካ። እዞም ፓስታ ኣል ፎርኖ እየ፣ ገለ ገለ እንትለስ ከም ኣማራፂ ገለ ኢኻ ታዲ ሽኮር። ያ። ኣነሲ ሪጀክት ዝብል ኣብ DVD ፕሌየር ጥራይ እየ ዝፈልጥ። ሪጀክት ዝብል። እዋ። መጎጎ ሪጀክት ክትብል ርእየ ግን ኣይፈልጥን እየ ጣይታ። ጽቡቕ ኣለኻ። እዋ። እታ ናትና መጎጎ ብዙሕ፣ ሕጂ ዶ ክምካሕ ኮይና? ማሸላ እያ። እዋ። ኣብ ማሸላ እያ ዘላ። እዋ። ሓይላ ማሸላ እያ ተውፅእ። ማሸላ እያ ሓይላ። ሕጂ ሰበይተይ ከኣ ለዊሳ፣ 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 ለዊሳ። ብዋ ሎሚ ፈጣጥ ዝኾነ ምሸት፣ ፈጣጥ ዝኾነ ጣይታ ኣብሊዐ፣ ኣብ ዓይኒ ዓይኒ እዩ ክኣቱ ወይ ዓደስ ወዮ ስጋ ሎሚ እያ ትብል። ሕራይ። ደሓር ርኢኻ ካሲሳታ። እታ መጉዲ ክድን ምስ ኣበለታስ፣ ባዕ ትብል ባዕላ። ቧ። እታ ኢዳ። ዋ። ኣቦይ ጥዑም። ዋ። እንታይ ኮይና እዛ መጎጎ? ፍኬ፣ ፍኬ ትብለኒ ሰበይተይ። ንዓባርያ ዘመጎ እንታይ ኮይና? ዲኣ መላ ገይራ። እቲ ኣመላ እንዶ ግበርላ። ኖ፣ ኖ፣ ዲኣ መላ ገይራ። ደሓር እስኪ ረአያ። ሕራይ። ክድን ተብላላስ፣ ጣዕ ኢላ ስታ ጣይታ ባዕላ ወፂኣ። ሪጀክት ኢላቶ። ነፂጋቶ። ኣይተቐበለቶን። ፎርማት ማለት እዩ። ፎርማት ኢሉ ከምዛ ስማርት መጎጎ መፂ ማለት እኮ እዩ። ስማርት መጎጎ። ሕጂ ፎርማት ክኾን ኣለዎ። ባዕሉ ሓደሲ ሰበይቱ ሒዙ ንካናዳ ኸይዱ ኣብኡ ክሰርሕ። ሕጂ ምስ ግዜ ጠኒሳ፣ ሰበይቱ ጠኒሳ ምስ ወለደት እንታይ ድያ ወሊዳ? ጨጉሩ ወርቂ፣ ፓው። ዓይኑ ባሊና፣ ሕብሩ ብጫ፣ በቃ ሓበሻ ዶ ይኮነ፣ ጻዕዳ ሰብ ወሊዳ። ዋ። ኣቲ እንታይ ዳ እዩ ተበላ ሰብኣይ እንታይ ኢላቶ? እቲ ጠኒሰ ከለኹስ በቲ ፍንስትርያ ነቶም ጸዓዱ ስለ ዝርኢ ነበርኩ፣ ናቱ እዩ ግዲ ተጸልዩ ዝቆልዓ ኣሚንዋ ወይ ምዕንጅሉ። ኣሚንዋ ይነብሩ ይነብሩ፣ ንናይጄርያ ተቐይሩ ብስራሕ ኣብቲ ዓዲ ከርናፋት። እወ። ኣብኡ ኸይዱ ምስ ግዜ ኸዓ ይብላ ይብላ ትጠንስ ወይ ሰበይቲ። ጠኒሳ ምስ ወለደት ሓደ ከርናፍ ባርዮ በቆምሽ ኣሎ። ኣቲ እንታይ ዳ እዩ? ኣብቲ ፍንስትርያ ደው ኢለ ክርኢ ከለኹስ እቶም ጸለምቲ ክሓልፉ ናቱ እየ ግዲ ተጸልየ። ዋ። ኣሚንዋ። እወ። ዕረፍቲ ኣኺሉ ምዕንጅሉ። ዓዶም ኣትዮም። እወ። ኣዲኡ ርኢ፣ ኣታ እንታይ ዳ ነንበይኖም ሃገሮም እዞም ደቅኻ? ባ ኣቲ ደይ ኣብቲ ካናዳ ከለና ከምዚ ኢላ ፍንስትርያ ነቶም ጸዓዱ ስለ ትርኢ ነበረት ነዚ ወሊዳ። ናይጄርያ ምስ ከድና ኸዓ ነቶም ጸለምቲ ስለ ትርኢ ነበረት ነዚ እዋይ ኣቦኻ ዘኪርካ እንዲ ኢላቶ። እሂ እንታይ ዘኪርኪ? ቀደም ንዓኻ ጠኒሰ ከለኹስ ኢላቶ። ዓዲ ክሓርስ ክወስደኒ ከሎ ነቶም ኣእዱግ ክርኢ ውዕል ነይረ። ንዓኻ ወሊደ። ኣድጊ ኣይላቶ። ኣይዳ። ዜራ ሽዓቶ። ዋይ። ኣዊ፣ ኣዊ። ዋይ፣ ዋይ። ክሳይ እንዲና ኣቲና። ቅድሚ ርሑስ በዓል ሓድሽ ዓመት 2025 ምባልና ኢና ክቡራት ተዓዘብትና። ኣብዚ ካብ ኢባ ሾው ዘዳለዎ ንስሓቕን ንጆክን ንዕላልን እሞ ኸዓ ነዚ 2025 ሓድሽ መደባትና ካብቲ ዝነበረ ብመተካእታ፣ ቁፅሪ ቁፅሪ ከይዱ ቁፅሪ ይመፅእ ዘይኮነ እንተ ደኣ ግዜ ተጠቂምካሉ ግዜ ደይመፅእ የለን። እቲ ሕሉፍ ሕሉፍ እዩ። እዚ ናይ ሕጂ ግን ዝትክኦ ባዕልና እምበር ግዜ ግዜ ንሳ ኣይትቕየር ኣይትልወጥ ማለት እየ። ሕጂ እንታይ እዩ እቲ በሃላይ? 2025 ዓመተ ሰላም፣ ራህዋን ቅሳነትን ፍቕሪ ዘለዎን ምትእኽኻብን ዘለዎ ኣብ ውሽጥን ኣብ ግዳምን ዘለኹም ኤርትራውያን ተዓዘብትና ንኢባ ሾው ንምትብባዕ እስኻትኩም እውን ላይክ፣ ሼር፣ ሳብስክራይብ፣ ኮመንት ምግባር ድሕር ከይትብሉ እዛ ንእሽተይ መደብ ኣዳልይዋ ዘሎ ምናልባት ብናትና ዓባይ መደብ እያ፣ ብኣኻትኩም ንእሽተይ መደብ ክትከውን ስለ ትኽእል እቲ ሓበሬታታት ካብኡ እንዳወሰድኩም ምትብባዕ ካባኹም ኣይፈለየና ንብል። የቐንየልና። ርሑስ ሓድሽ ዓመትን በዓል ልደትን ንግበረልና። ዝተረፈ ናብ ሰናይት ንሓድጎ። እስኪ እዛ ናይ ብርሃነ ገነነው ከምቲ ዝበላ በቲ ሃንደበት ከ ከመይ እያ ነይራ ሸው? እወ፣ ኬፍ ይብኒ። ጻዕዳ ተቐይርኩ ከይሆን ሰሚዕኒ። ባላ ገለታት ገይረ እየ መፅየ ሸው፣ ከምዚ እያ መሰለኒ። ኣነ ከምዚ፣ እወ፣ ናይ ፓስታ ታሊያቴሊ፣ ስፓጌቲ ኣልፎርኖ፣ ፓስታ ኣልፎርኖ፣ ማኮሮኒ፣ ምስ ከም ሰላጣ፣ በቃ፣ ብማርካ፣ ፋርኬታን፣ ማንካን ፋርኬታን ጌርካ ድብላዕ እየ ዝደሊ፣ ገለ ኢለ እየ ሓረካ ድገብር። ማይ ባቐብለን። ኪዳነ ሽዑ እንታይ ዝብለኒ? ኪዳነ ሽዑ እንታይ ዝብለኒ? ኣይበሰለን። ዕንቁርዖብስ ክንዲ ሓርማዝ ክኸውን ኢላስ ማይ ሰትያ ተደፊሓ፣ ተደፊሓ ሞተት። ጥራይ ለይቲ ካብ ባህሊ ክዘውፅእ። ሕጂ ብገዛና እዩ ዝክረ ከም ገለ ይብል እንዴ? ናይ መድረኽ። ወላ ደቀይ ከም ገለ ክብሉ ከለዉ ከም ፅዋ ከለዉ ዕንቁርዖብስ ልዕሊ ዓቕማ ክንዲ ሓርማዝ ክኸውን ኢላስ ማይ ሰትያ ተደፊሓ ሞተት። ተደፊሓ ሞተት። ሕጂ እያ ኣብ መጨረሻ ካብ ትባል ትወፅእ ኢኻ። እንታይ ኮይና ኬፍ ኣለዋ፣ ኣይትወፅን ኢኻ። ኣይትወፅን ኢኻ። ፅቡቕቲ እያ እታ። እዋ። ሓንቲ ነብሳ ትሕፀብ ነይራ። ሕጂ ነብሳ እንዳተሓፀበት ማዕፆ ተኳሕኪሑ። መን ኢላቶ ኣብቲ ባኞ ኮይና። ተኽለ ዕውር እየ ኢልዋ። ዕውር እዩ ጎረቤቶም። ዒራ ዕውር እዩ ኢላ ጥራሕ ነብሳ ከይዳ ከፊታቶ። ውይ። ክፍት ተበለቶስ ቸኮላታ ገለ መልሒ። ኣታ እንታይ ደኣ እዩ እዚ ተበላ? ናይ ደስ ደስ እዩ ዓይነይ ክርኢ ጀሚረ ኢልዋ። ኣብኣ ከለኻ፣ ኣብኣ ከለኻ፣ ምሳ። ኣብኣ መዘከርካ። ብኣ ጀሚሩ ምርኣይ። ተራእይዋ፣ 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 ተራእይዋ። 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 ነየና ክትሽፍን እምበር። ነየና ክትሽፍን፣ ዋላ ክትሽፍን እንተኢላ። መሰለ። ከመይ ክትገብራ ሕጂ? ከመይ ክትገብራ? የለ። ከመይ ክትገብራ? ደላ ኮፍ ኢላ ኣይኮነትን። ደው ኢላ እያ ደላ። ደው ኢላ እያ ደላ። ደው ኢላ። ኣብ ማዕጾ እንድያ ደላ። ኩላ እንድያ ደላ። ከምዚኣ ድያ ዝበል። ካብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ኦኬ፣ ሓደ መዓልቲ ኸኣ ከምዚ ማለትሲ፣ እቲ ወዲ ከምዚ እንታይ ዝበሃል እዩ፣ ናይ ደቂ ኣንስትዮ ህርፋን ኣለዎ። ጓል ደኣ ኣላ ምሳና እምበሪ፣ ናይ ደቂ ኣንስትዮ ህርፋን ኣለዎ። ሕጂ ሓደ መዓልቲ ክኽችች ኢሉ ናብ ሓንቲ ኸይድ። ማለት ክቃጠብ። በዚ ናይ ሎሚ እዋን እንታይ ይበሃል ኣታ? ቁዝፈይ። ቁዝፈይ። ክጠብስ። ናይ ቀደም ግን፣ እወ፣ ክጠብስ። ሕጂ ይኸይድ እሞ፣ ነዲኣ ሓታ፣ ኣዲኣ ኸኣ፣ እዋ፣ እሞ ኣብቲ ባኞላ። ባኞላ? እወ። ተኸይፉ። ኦ፣ ጽቡቕ። ባኞ ተላ ደኣ ኢሉ ኸይሪ ተበለ እቲ ባኞ። ወይ፣ ኣይ፣ ኣብ ባኞ ስለ ዘላስ ንዓብ ዝኾንካ ዕልል ትብሎ። ፈሊጣቶ እያ። እታ ኣዲኣ። ሕራይ ይብል፣ ዓቕሉ ጽቡቕ። ከመይ ገይሩ ክኸይድ? ሕጂ ጓል ወጽያ። እታ ሕጸጺባ ገለ ምስቲ ፍሪዝ፣ ምስቲ ምሕጻባ መሊሱ ብሂግዋ፣ ሃሪፍዋ። ካብቲ ዝነበራ ንላዕልስ መሊሱ ህርፋን ኣጥርዩ። ኦ፣ እዚኣ ክሓድር ኣለኒ። ስዋ ንምሸቱ ዳ ተኾንካ መጺኻ፣ ዋ፣ ሕጂ ገዛ ርሒቕኒ፣ እንደገና ኸኣ ክስታይ ስለ ዝኾነስ፣ ሕጂ ኸኣ ገለ ገለ ከየብልሲ፣ ጸልማት ከኣ ፈራሕ ስለ ዝኾንኩስ፣ ኣብ ገዛኹም ክሓድር እየ። ክትሓድር? ሰበይቲ። ወታ ኣበይ ደኣ እሞ ክሓድር? እዚኣ እንድያ እታ መሬትና፣ ኣበይ ክትድቅስ? ዋላ ነዛ ጓል፣ ነዛ ብእግራ፣ ምሳኺ ንድቅስ? ኣይ፣ ምሳይ ትድቅስ ኒኻ፣ ፈልጦ እየን ጠባይ። እሞ እንታይ ደኣ ክንገብር ኢና? ደሓን፣ ደሓን። ኢለን፣ ሳሎን የለ፣ ገለ የለ። በርከ ጸባብ እያ እታ ገዛ። ንዓ በል ኢለን፣ በቲ ገይረን፣ ነቲኣ ጓለን በዚ ተደራሪሩ ቡን ሰትዩ። መተርኣስ ኣብ መንጎ ገይረን የደቅስኦም። ደቂሱ። ወላ ሓዲሩ። እቲ ባህታ ኣሎ፣ እቲ ዊንታ ኣሎ። ሃሰስ ተበለ፣ ገለ ተበለ፣ የለን። በርከ መተርኣስ። እቲ መተርኣስ ክነውሕ መዓት። ዶብ ገይሮም። እወ፣ ዶብ እዩ እዚ። ምንጣር የለ፣ ምስጋር የለ። መጨረሻ፣ መቸም፣ ከም ኣንዳለ፣ ከም ኣንዳለ ድቃስ መጽያ ተኸርትም ኢሉ ሓዲሩ። ዋላ ንሳ እውን ድሌታት ነይርዋ እዩ፣ ግን ኦሮማይ ኣይሰገራን። ኣይሰገራን። ጽባሕ ኣይትኸውን ገለ፣ ወይ፣ ሃሩር ስለ ዝነበረ ከዓ መሊሳ ክሕጸብ እየ ትብል። ሕጂ ከዓ፣ ኦ፣ ክሕጸብ እየ ምስ በለት፣ ትሕጸብ እየ? ኦ፣ ደልይዋ ስለ ዘሎ፣ ኦ፣ እዚኣ ደልያትኒ ኣላ ማለት እዩ። ክትሕጸብ ደልያ ዘላ፣ ዋላ ክልቕልቓ እያ፣ ክትሕጸብ ኣለዋ። ክልተ ምሕጻብ ክካየድ ኣለዎ ኢሉ ይኸይድ። ኸይድ እሞ፣ እትው ይብል፣ ርእይቶ በለ፣ እስከ ኣብዚታ። እስትብል። ዋው! ምስ ተርፋን ዘለዎ ሕጂ፣ እንታይ ኮይኑ ኣሎ? ኣቢሉ። ሕጂ እንዳተሓጸበት ከላ እታ ሳሙና ወዲቓታ። ክስተ ሓፍተይ ሳሙና ወዲቓትኪ? እወ፣ ወዲቓትኒ። እሞ ክመጽእ ዶ ከቐብለኪ? ከመይ ጌርካ ኢላቶ። በዚ ፊኒስትራ ነጢረ። መተርኣስ ዘይዘለልካ ዶ ፊኒስትራ ክትዘልል? ኣዎ። ቀደምስ ሓደ እርጋን ኣንበሳ ከማን ከማይ ኢሉ። ኣብ ዓለምሲ እታ ዝኸፍአት ነገርሲ ሞት ኣላ ኢላቶ ማንቲ። ባይ፣ እንታይ ኣንበሳ? ሞት ኣላ። ኣቲ፣ እንታይ ሞት? ሞት ደኣ ደሓን ድያ? ክዳን እያ ትሪኣ ትሰምዓ። ቅድሚያ እርጋን ዝብልዋ ኣላ ጉማማ እዩ። ጉማማ፣ ወይ። እንድሕር ኣሪካ ዘሎ ክነግረኪ ይክእልኒ። እሳ እታ መቕጻዕቲ ናይ ምድሪ እያ ኢልዋ። ሕጂ ሓደ እንዲ ከልቢ ነው። ታርዛን ንእሽተይ በቃ ብኸሎ ነቲ ገዛውቲ ኣጨኒቕዎ እዩ ነይሩ። ሕጂ ኣብቲ ኣፍ ደገ እንታይ ይጸሓፍ ነይሩ? ካብ ብርቱዕ ከልቢ ተጠንቀቑ ዝብል። ዋው። ድሕሪ ክንደይ፣ ድሕሪ ክንደይ፣ ድሕሪ ክንደይ እቲ ጽሕፈት እንዳሃሰሰ፣ እቲ ከልቢ እንዳኣረገ፣ ገንታት ገለ መለ ገለ፣ እቲ ከልቢ ደው ኢሉ ክፍቲ ካንሸሎ ደቂሱ። ሕጂ ሓደ ናይ ኤሌክትሪክ ክምዝግብ መጺኡ። እዋ። ኳሕ፣ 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 ልቺ። ልቺ ይብለ። ኣቱም ሰባት ካብ ብርቱዕ ከልቢ ተጠንቀቕ ዝብል ጽሒፍኩም ኣለኹም። ከልቢ ኣበይ ዘሎ እቲ ከልቢ? ከልብኩም ኣሰሩና። ኣንታ ሓወይ ኣብ ጥቓ እግርኻ እዩ ዘሎ ኢሎሞ ርኢ ኣቢልዎ። ዋ። ካብ ብርቱዕ ከልቢ ተጠንቀቑ ደኣ ዝደቀሰ ከልቢ ከይትረግጾ እዩ ትብሉና። ኣትዩ ድሌቱ ገብር ኣለዎ ደቂሱ። እዋ፣ ዝደቀሰ እታ ጉማማሲ። ዋይ። እዋ። ኣባንዲ ቀደም መትሓዚ ኮይኑ ነበር። ኣባንዲ ከምዚ ያሉ ተኸዘኹ። እዋ። ሕጂ፣ ሕጂ ካብ ኣንበሳ ዝደቀሰ ከልቢ? እርጋን ጉማማ። እርጋን ጉማማ። እርጋን ጉማማ። ሄድና ባላ። እዚ ኣውጫን ዝነበረ ሰብሲ ክብል ከሎስ ጸኒሑ። ዋ፣ ከባድ እዩ። እስከ ናባኽን እስከ ንነዊሕ ግዜ እንድዩ ብኖክያ ድድውል ነይሩ። ሕጂ ድሕሪ ክንደይ ዓመት ታች ገዚኡ። ቀይሩ ናብ ሰበይቱ ደዊሉ። ሄሎ፣ ስምዕኒ፣ ታች ቀይረ እየ፣ ኣብታ ኖክያ ከይትድውል ኢሉ። እንታይ ወይ ሲም ካርድ። ሓቂ ኮይ፣ ዝኾነ ሰብ ዋ። እንታይ ዘጋ? ዝኾነ ሰብ እንድሕር ንቴክኖሎጂ ካብ ሰያታ ሲም ካርድ እኮ። ወሳይ፣ እዋ። ዝኾነ ሰብ ካብ ቴክኖሎጂ እንድሕር ርሕቕ ኢሉ ጸኒሑ፣ ቴክኖሎጂ ሃንደበት እንድሕር መጺእዎ፣ ፍራስትሬሽን ይፈጥረሉ እዩ። እዋ። ኣብኡ ኣፍልጦ ተኣሽሙ የድሊ፣ እዋ። የድሊ። ሕጂ ንኣብነት ሓደ ሲ ሽሙ ምግላጽ ኣይደልን፣ ዓርክና እየስ ሞባይል መጺኣቶ መጀመርያ ታችን። እዋ። ሃሪዋ ግን እንታይ ገለስ፣ ከመይ ኢላ እዛ ሞባይልካ ገለ ኢለስ፣ እዚአን እኮ ዘን ዝንካ እየን ኢልኒ። ዝንካ። ዘን ዝንካ ፈትካና? እዎ፣ ታች። ታች ማለት እኮ። ዘን ዝንካ እየን ገለ መለ ኢልኒ። ደሓን ጽቡቅ እያ። ግን ሓንቲ ነገር እንዶ ክነግረካ። ተሰሪያ ዳ ከይትኸውን። ተሰሪያ ከይትኸውን። ካብዚ እውን እዚ ሲም ካርድ ካብ ዘውፅእሲ ዳርጋ ክልተ ቅነ ገይረ ሓደ ካብ ድውል ኣይረኸብኩን። እንታይ ኢኻ ትዛረብ ዘለኻ? ከምኡ መዓስ ኮይኑ? መጀመርያ እኮ ከምዚ እተኻ ንስኻ ኢኻ ትድውል። ዓርኪ ኣትየ ኣለኹ ገለ ትብል፣ ድሕሪኡ ከዓ ሰብ ፈልጥ እቲ ኢሎ ብለካ እምበር፣ ምስ ሃቡኻ ኣብ ጅባኻ ሒዝካ ኣይደወልካላ። ከመይ ገይሩ ሰብ ጠንቂሉ ክፈልጣ? ወይለ ከምኡ ባይ ጽቡቕ ኣለኻ ገለ ኢሉ። ጀሚሩ ምድዋል። ጀሚሩ። ኢዱ ወረቐት እዩ። ተሰሪያ። ባሻይ ሃብቲ። ሃሎ፣ ሃሎ። መን፣ መን፣ መን? ኣነ፣ ኣነ ብርሃ። እወ፣ እወ። እንታይ እዩ ነይሩ? ብሮባ እዩ፣ ብሮባ፣ ብሮባ ንገብረሉ ኢና፣ ብሮባ። ብሮባ ምሰልዎ። ብሮባ። ብሮባ፣ ብሮባ። ናብ ባሻይ ወልዱ ትድውል ዶ ኣይትድውልን? ጸኒሕኻ። ሃሎ፣ መን ክብል ገና? ኣነ ብርሃ። እንታይ ዳ ታዛካ? ብሮባ፣ ብሮባ፣ ብሮባ። የላ። ከማ እንዳገና ገንዘቡ። ኩሉ ሻዕ ከም ዝበልካ ቴክኖሎጂ የሰምረካ፣ ፍራስትሬሽን ይፈጥረልካ እዩ። ቀስ እናልካ ክትፈልጦ ኣለካ። ቀስ እናገበርካ ክተብሎ ክትክእል። ናይ መጀመርያ ሞባይል ደተና ኣለዎ። ብሮባ እያ ተዛዕካ እምበር ናይ መጀመርያ ደተና ኣለዎ ዘኪርኒ። ኣብኣ ይገድፉልካ እዮም። ኣብኣ ይገድፉልካ እንዲዮም። እንታይ እዩ መስለኪ? ዘይከውን ነገር ክሰምዕ ጸኒሐ። ሕጂ ቀደምሲ ሰብ ቴሌፎን ናይ እዝኒ ከምዚ ናይ ላንድላይን ይሰምዕ ነይሩ። ድሕሪ ቴክኖሎጂ እንዳበርትዐ እንዳበርትዐ ግምታት ገለ ኣብ ኢዱ መጺዎ። ሕጂ ኣብ ኢዱ ምስ መጽኦ ፍራስትሬሽን ይፈጥረልካ እዩ። ናቱ ኣሎ። ምክንያቱ ካብ ቀስ ብቀስ ቀስ ብቀስ ቀስ ብቀስ ቴክኖሎጂ ፈጥካ ሃንደበት መጸካ። ሽዑ ንዓኻ ኣብ ኮንፊውዥን የእትወካ እቲ ሞባይል። ኣንፈትካ ከጥፍኣካ። የጥፍኣካ። ሕጂ ዘይኮን ዘረባ እንዲኻ ትሰምዕ። እዚኣ ከምዚኣ ከምዚኣ እንታይ ከላ እዚ ግዳይ እንታይ እንዳተረኣኻ ከምዚ መፂኡ ኣሎ፣ ቪድዮ መፂኡ ኣሎ፣ ገለ ብለካ። ሕጂ ኣቐዲምካ ክትሰምዖ፣ ድሓር እቲ ቴክኖሎጂ ክመፅእ ከሎ ንዓኻ ይድውሸካ። ዋ፣ ከምዚኣ እንድያ፣ ከምዚኣ ገለምታት ገለ ብል። ሕጂ ሰብ ዘይከውን ነገር እንድሕር ዝሰምዕ ኣሎ ኮይኑ ኣንፈቱ ዘጥፍእ። ክፈልጦ ከዓ ክኽእል ኣለዎ። ልዕሊ ኩሉ ክፈልጦ ስለ ዘይክእል እኮ። ከምዚ ደይፈልጣ ከንሱ ሞባይል ሒዙ ከምዚ ተገልበጣ ብዙሕ ነገር ኣሎ። ምስቲ ሳይለንት ገለ ገለ መግበሪ ነቲ ኣየር ውይ ኢሉ ነቲ ኣየር ጽቕጥ ኣቢልዋ ፓላሶ ይገዝኡ። ሰው ኣቢልዋ ካብቲ ፓላሶ ቀስ ኢሉ ወሪዱ ተረኣያስ ተሴራ እው ክሕሱ ኢሉካ ክትበርር ደልይዋ ፍላይት። ነፋሪት ስእሊ ስለ ዘላ። ኣፍልጦ የድሊ። ሓደ ዓርክና ከኣሲ ተንፋን ማይ ድመጻሉ 11:07 11 እዩ ተጀሚሩ ኣብ ኤርትራ። ሕጅስ ሽም ብደይ ምጥቃስ ሕጂ ደገ ኣሎ። ንዓን ሰምዓና ከማን ትህሉ ኢኻ። ሕጂ ኣብ መንጎ እዩ። ሕጂ ክንደይ ተቐቢልካ ኢሎም፣ 11 ኣውፅኤኒ ሞባይል፣ ቁፅሪ ውፅኻ፣ እዋ ሓዳሽ ሞባይል ኣውፅእ፣ ክንደይ እያ? 11 ገለ መለ ገለ። ደሓን፣ ኣብኡ ከላ። ፅቡቕ። ሕጂ ክፍትንዎ ደልዮም ከኣ እቶም ኣዕሩኽትና ክንዮ ኮይኖም ይፍትኑሉ። ሕጂ ኣጋጣሚ ኮይኑ ኣብዚኣ ገይርዋ። ኣብዚኣ። ሕጂ ብጣዕሚ ቫይብሬት ኣሎ፣ ምስኡ ኣሎ። እንደገና እቲ ድምፃ ኣጥፊኦሞ፣ እቲ ድምፃ ቫይብሬት እዮም ገይሮም። ሕጂ ፋልማይ ንመጀመርያ ግዜ ይድወሎ ዘሎ። እታ ዝዝ ዝብሎ ዘሎ። ሕጂ ቢልያርዶ እዩ ከዓ ሒዙ ዘሎ። ከምዚኣ ኢሉ ጣዕ ከብላን እዚኣ ዝዝ ምስ ኣታ ግደፍ፣ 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 ኣታ መን እዩ ግደፍ፣ ግደፍ፣ ኣታ መን እዩ? ኣታ ቲክቲክ ኣይኮነን ሞባይልካ። ዋ። ከምዚ ድያ ትገብር? ኖ፣ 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 እዚኣ በጃኹም ኢለኩም፣ እዚኣ ቲክቲክ ተብላ ይብልኒ። ኣነ ተዛርበኒ እየ ዝደሊ ኣነ። ድሓር መሊሱ ሓደ መዓልቲ ኸዓ ኣብ ዲስኮ ይፃወት እዩ። ጊታሪስት እዩ፣ ይፃወት እዩ። ይፃወት፣ ድሓር ናይት ክለብ እዩ የፃውት። ካልኣይ ግዜ ይፈልጡ ዝፍፅም ዘሎ። እንዳተፃወተ ከሎ ይድወሎ። እያ፣ ሓንሳብ ፅንሓኒ ኢሉ ነቲ ብፃዩ። ቀበላ ዶ? ታሕ፣ ከምዚ በዚኣ ጥራይ ሸፍና እምበር በዚኣ ዝተቐበልና ኢሉ። ሃሎ፣ ኣርሓቕ ኣቢለ እየ ዘለኹ። ኦይ፣ ሎምስ ከኣ ኣብ ዲስኮ ኢኻ ዘለኻ። ኣንታ መን ነጊርካ? መን ነጊርካ? ኣንታ ኩሉ ብር ሓሳቡ ኮይኑ። እወ፣ ሙዚቃ እኮ ይስማዕ ኣሎ ብሎ። ስጋዑ? እወ። እሞ ድቃስ ከሊእና እኮ። ብዘይ ቴሌፎን ኣብኡ ትስማዕ ዘሎ። ድቃስ ከሊእና እኮ። ሕጂ ክልተ ሰሚዕና ኸውን ተስፋ ንገብር። ባይ ባይ። ከምኡ እንድዩ፣ ኣንፈትካ ይጥፋእካ እኮ እዩ። ማራ ቴሌፎን ሕጂ ኣነ በቐዳማይ ዘኪርኩም ንሲ ሓደ እዛ ናይ እዛ እንታይ እያ ሞታ ብሮባ ተስሓቐካ መዓት እያ። መጀመርያ ምስ ተዋህብካ ቴሌፎን ሲ ኣብኣ ክስታይ ሃባኻ እየን ሰልዲ መፋለጢ ኢኻ ተደዊልካ። እዚኣ ናተይ ሓዛ ወፅኤ ኣለኹ፣ ሓዝያ ገለ ገለታት እያ ትበሃል። ክዳውሉ እቶም ደቀይሲ ምሸት ከዓ ብፀልማት ከዓ እዚ ድምፂ ፅቡቕ እዩ። ማራ ብዙሕ ነዊሕ እዩ ዝኸይድ ፀልማት ሲ ብዙሕ እዩ ክስታይ ዝገብር ድምፂ ይብርትዕ። ዋ ተቐሲኩም ትዛረቡ ኣሚ ለቐሲክ ዛረቢ ላሚተ እቶም ደቀይሲ ይቋቋም ዋ ማማ ስኻ ትደውል ኣለኻ። ትጨድየ እንዲኺ። መንታርቦ ኣርባዕተ ኣርባዕተ። መንታርቦ። ጥልያ ሞት እያ ደቀይ። ስጋብ ክንድዚ። ትጎስ ዋ ማማ ናትክ ደኣ እሞ ኣይብሉንን ወደቀ ኣይተብዝሕዋ። ገሊኦም ኮሎ ቀሲሎም ዘይዛረቡ ዓው ኢሎም ሲ ሰምዖም ዛረቡ። ሕጂ ኖ ኖ ምስ ጸልማት እንድዩ ብርሑቕ ስለ ድምፂ ዝኸይድ እንድዩ ነዊሑ ዓብዩ ተራእዩኒ ዓው ኢሉ ተሰሚዑኒ። ናትኩ ከ ደኣ እሞ ኣብዚ ብልምሻት ብለይቲ ገለ መለ ድቃስ ትኽእልና ኣብ ደገ ኻ እሞ ድስማዕ ገለ ኢሎምስ እዋይ ንኽንዚ መዓልታት እዞም ደቂ ድቃስ ከይለዮም ክብል ስጋብ ሕጂ ድቃስ ስኢነ። ክሓስብ። ዓው ኢኻ ትብል ኣይርዳእካን። ዓው ኣይርዳእካን እዩ ናይ ሞባይል ነገር። ሓንቲ ሰበይቲ ውላዳ ሒዛ ከይዳ ንመርዓ እኮ እዩ ቆልዓ። ሕጂ ኣብኡ እታ ሰበይቲ ክትስዕስዕ ጠፊኣ ጠፊኣታ ነዲኣ ክትበኪ ምስ ረኣይዋ እንታይ ኮንኪ እዛ ጓል ኣደይ ሒዛሃኒ መፅያስ ጠፊኣ ውይ ንዒ ኢላ ሓንቲ ሰበይቲ እንታይ እሞ ተኸዲና ነይራ ተበለታ ካብ ጎረቤትና ዝለመነቶ ኢላ። ዋይ መረከብ እታ ጓለይ። ምስ ቆልዓ ይትንከርዎ። ምስ ከዲት ተተሓባ ልክዕ ከምዚኣ ናይ ክስታይ ነተዘኻኽረካ እዚኣ ኣብ ናይ ተኣትዮ ምዕሩኽ መሓዙት ኮይነን ስኒ ኣታ ክሳዕስዑ ከለዉ ገለ ጫማ ገለ ኣታ ቀስኪራ ባርገጾም። ከይዕቅቐሉ። ውይ እታ ንስኽን ሰራሕና ሓንቲ ኮሜዲ ከማ ሰሪሕና ነርና ንስኺ። ሓኪኻ ከማላ። ኣነ እዚኣ ሓንቲ ኮሜዲ ሰሪሕና ነርና። ኣነ ካብ ክሳይ ደምፃ ካብ ሓዋ ነዚኣ ኣምለሶም ኣምለሶም ኣብራ ካብ ኣምለሶምስ በጃኻ ሓንቲ ሕርማ ረኺበ ኣለኹ ኣነ እሞ በጃኻ ክዳውንቲ ሃበኒ በጃኻ ኣፍተር ዘናተይ ስጥዋዕዋዕ ኢለን ገለመለ ኮሜዲ ሓር ንሱ ካምቻ ሕጂ ካምቻ ስሪ እንደ በቃ ኣታ በጃኻ ካምቻ ሕራይ ካምቻ ሕጂ ፀኒሐ ከዓ ክስታይ ሃበኒ ኩለ ለሚነ ብሓፂሩ ደሓር እዚኣ ትመፅእ ኣፍቃሪት ኣይፈልጣን እየ ኣነ ከዓ ኣይፈልጦን እየ ደሓር ኮፍ እብል ኮፍ ኢልና ኣነ ንሰናይትን እንዳዕለልና ከለና እዋይ ገጢማኒ እያ ኣዳዊት ገጢማኒ እያ ንሳ ካምቻ ዳ ካብ ሓወይ ወሲዱ እኮ ምሳይ ዝወፅእ ዘሎ። ረረ ንሳ ካምቻ ዳ ካበይ ኣምፂኻ ሓወይ እንድዩ ኣብ ሆላንድ ዝቕመጥ ኮይኑ ካብ ሆላንድ እዩ ሰዲድለይ ሓወይ እዋ ገጢማኒ እያ ዋ ፅቡቕ እዛ ጃኬትከ እዛ ጃኬትከ ትገርመኪ እየ ሲስተረይ ኣብ ሩስያ ስለ ትቕመጥሲ ቁሪ ስለ ዘሎስ ምናልባት ኣብ ኤርትራ ቁሪ ከይህሉ ኢላስ መደብደብ ሳላ ኮበርታ ቀያር ክኾነካ ኢላ ሰዲዳትለይ ዋ እዛ ስረኸ እዛ ስረ ክገርመኪ ምናስ ምናስ ሓወይ እሱ ኸዓ ካብ ኣሜሪካን ሰዲድለይ ሰዲድለይ ዋ ኣርባዕተ ኣሕዋተይ እዮም እዛ ጫማኸ እዛ ጫማ ኸዓ እዛ ጫማ ኸዓ ዋ ክገርመኪ ካብ ስዑድያ ትቕመጥ ኣሎ እዚ ኣባዲጋይ ንሱ እዩ ሰዲድለይ ሕጂ እታ ጫማ ተሪፋ ተሪፋ ዘላ ጫማ እያ ኩሉ ካልስን ኮስቱምን ጥራይ ደይ ነገርኳ ዘለኹ ኣላ ኣይሕሱን እያ እዛ ጫማ ኸ ትብለኒ እዛ ጫማ ኸ ክገርመኪ ኣብ ስዑድያ ኣሎ ባሊጋይ ንሱ ኸዓ ሰዲድለይ ዋ ኣርባዕተ ኣሕዋትካ ኣብ ገለመለ ብገለ ዓዲ ብገለ ዓዲ እሞ ገዛኹም ደኣ ውድብ ሕቡራት ሃገራት በላ እምበር እንታይ ደኣ ትብለኒ እወ ብፅፍዒት ሄቲ እዚኣ ናይ ኩስቲ ሓወይ እንዳይ ትብለኒ እንታይ ክትረኽብ እየ ድብላ እዚ ሮቤል ሓወይ ኣስታርርለይ ንሓደ ዝፈትዎ ዓርከይ ሓንቲ ሕርማ ቆፂሩ ኣሎ ኢሉ ዝበለኒ እዩ እዚ እዋይ እምበኣር ሓፍቲ ኢኺ ንስኺ ዲኺ ኮስቶ እወ ንዓን በለኒ ጀምሮ ኦይ ሳዳ ካብ ቀደሙ እውን ሓሳዊ ይፈቱኒ ኢላ ኣስገዲፋትኒ እያ። ፈሺላ እታ ጉዳይ። መቸም መጀመርታ ዕላል እዩ። ሓቂ ኣይኮነን። ሓቂ ኣይኮነን ክቡራት ተዓዘብትና ዕላል እዩ። ሕጂ መጀመርታ ፈተነ ናይ ሞባይላት ተገይሩ ምሽ ኣብ ቻይና ቻይናውያን እዮም ሰሪሖም መን እዩ ዝበሃል ብዕላላት ኤርትራዊ መቸም ኣብኡ ሰርሕ ፀኒሑ ኣብቲ ፋብሪካ ናይ ሞባይል ኣብኡ ሰርሕ እንታይ ከነውፃላ ኢና እዛ ሞባይል እዚኣስ እንታይ ከነውፃላ ኢሎም ሕጂ ሽም ይመራመሩ ከምዚ ዶ ንብላ ብቻይና ማለት እዩ ብቻይና ንሱ ከዓ ቻይና ፈልጥ እዩ ገለ ፈልጥ እዩ ክስታይ ዶ ንበላ ገለ ዶ ንበላ ገለ ዶ ንበላ ይብሉ ይመራመሩ ድሓር እሱ ብቋንቋኦም ስለ ዝፈልጥ ኣነ ክብላ እየ ብቻይና ማለት ችንኳን ኪንኳን በሉ ከምኡ ዓይነት ከምኡታት ዓይነት ይብሎም ድሓር ክንደይ ኦ ኢሎም ተራዳዲኦም ድሓር እስኪ ንዝበጠሉ ማለት ንዝበጠሉ ንህረም ንደውል እሞ ንደውል እወ ድሓር ክንሰምዓ ኢና እበሃሉ ሕጂ እቶም ቻይናውያን እቲ ኤርትራዊ ከዓ በዚ ደቂሱ ኣሎ ጣጣጣጣ ኢሎም ጭር ምስሉስ ኖኪያ ኖኪያ ብላለስ ኣሃ ኖኪያ ኖኪያ ያ ያ ኖኪያ ኖኪያ እታ ኖኪያስ ኣብ ኖኪያ ቀይሮም። ኖኪያ ናይ መጀመርታ ኖኪያ እንዴ ዛሂር ኮነ ሓዉ እንድዩ ክገይሽ ሕጂ ደቂሶም ንክገይሹ ፍርቂ ለይቲ ገለ ሓሊፉስ ተሲኡ ንሓዉ ኣታ ሰዓት ክንደይ ኮይኑ? ውይ ሰዓት ደይብለ ኢልዎ። ግን ጽናሕ ክነግረካ እየ ሕጂ ክፋጽ እሞ ክንፈልጥ። ኣታ ከመይ ጌርካ ብፋጽ? ጽናሕ ኢልዎ። ድሕሪ ፍርቂ ለይቲ ፊጽ የብል ኣሎ ጎረቤት ክፍት ኣቢሉ፣ ኣታ 3ን ፈረቓን ፍርቂ ለይቲ እስካ ትፋጽ እዩ። 3ን ፈረቓን። ኣይፋጸይን ዝበሃል ለይቲ ኸዓ። ኣብኡ ከሎ እዩ ነጊርዎ። ኣይፋጸይን ኢኻ ዝበሃል። ስምዕኒ እሞ እዛ ብጎረቤቶም ሰሚዖም ባታ ሰዓት። ሕጂ ብዛዕባ ናይ ሞባይላት ንስገር ናብ ዓዳዊ። ዓዳዊ ኸዓ። እዛ ዝበልካያ እንድያ ሓንቲ ሰብኣይ ነይራ። ኩሉ ዝኾነ ነገር ሲ እንታይ ትገብሮ መስለካ? ኦሪጂን ሲ ካብ ኤርትራ ናብ ካልእ ዓለም ከም ዝኸደ እያ ትገብር። ሕጂ ሲቪላይዜሽን መጀመርያ ሲ በዚ እዩ ጀሚሩ። ስልጣኔ ሲ በዚ እዩ ጀሚሩ። ዛዛስ ኖኪያስ ካብታ ኖቅያ እያ ወፂኣ ግርም። ሕጂ እዞም ሳይ እንታይ ይብሉ? እዞም ኩለን ኣብ ሙሉእ ዓለም ዘለዋ ሃገራት ካብዚ እቲ ኣስማት ከይዱ። ካብ ኤርትራ ኤን ተለቂሐን ወሲደን እምበር ወላ ሓንቲ ይነበረን። ሕጂ ቁንፂ እንዶ ንውሰድ ኢና። ግብፂ እንዶ ንውሰድ ካብ ዓዲ ቁንፂ። ባዕዳድ እንደበል ካብ ዓዲ ጓዕዳድ። ካዛክስታን ካብ ፃዕዳ ክርስትያን። ቶሮንቶ ተልካ ካብ ዓዲ ጎረቶ። ካናዳ ተልካ ካብ ዓዲ ስቶክሆልም ራዕዳ። ተልካ ዓዲ ግላስጎ ደበላስ። ካብዚ እዩ ከይዱ። እሞ እንታይ ጃስቲፊኬሽን ኣለዎ? እዚ ትብሎ ዘለኹም ሲ ናይ መጨረሽታ እዩ። ሕጂ ሱኳር ንኣብነት ካብ ሽኮር። በቃ፣ ከምኡ ኢሉ። ሕጂ ካዛክስታን ተልካ ፃዕዳ ክሽታን። ወረ፣ ወረ፣ እሳ እንድያ። ሕጂ እንታይ ካብዚ እዩ ከይዱ? ኣበሃህላ ሲ ሕጂ መፅናዕቲ እዩ ድልየ። ክኸውን ይኽእል። ዳላስ ካብ ግላስ። መፅናዕቲ የድልየ። ዳላስ ካብ ግላስ። ካብ ግላስ። ኦ፣ ሪዓ። እዋ፣ እሱ ኣለካ። እዚ ኩሉ ስማት እንዳ ጀማይካ፣ ጀማይካ ተልካ ካብ ግርማይካ። ግርማይካ። ጀማይካ ካብ ግርማይካ ኣሎ። ግርማይካ ኣሎ። ዓዲ ግሮቶ ተልካ ቶሮንቶ ኣሎ። ቶሮንቶ። ቶሮንቶ። ሕጂ እንታይ ክኸውን ኣሎ ዝብል ኣነ ካብዚ ከይኮንስ መፅናዕቲ ክግበር መፅናዕቲ ክግበር ኣሎ። ካብ ናትና ሲከፋፈል ይኮታ። ምክንያቱ እዚ ክኸውን ይኽእል። ካብዚ ሃብታም ሽም ንወፃእስ ንሰድድ ነርና። ንሰድድ ነርና። ሕጂ ግን ንሕና ኣስማትና ኣጥፊእና። ሕጂ ግን እቲ ናቶም ንወስድ ኣለና። በዓል ጎዶፋ፣ በዓል ሓድሽ፣ በዓል ኪዳነ፣ በዓል ገዛኢ፣ በዓል እስቲፋኖስ፣ በዓል እዚኦም ኩሎም የለውን እምበር። እዎ፣ እሱ ምስ ሞተ እታ ሽም ትጠፍእ ምስ እዚኣቶም ኣብ ምፅናት ዘለዉ በዓል ኬቨን፣ በዓል ዝርከቡ እዮም። ኬቨን እዮም መፅኦም ሕጂ። እዚኦም ኣብ ምፅናት ዝርከቡ ዘለዉ ኣስማት እዮም ዝበሃሉ ዳይኖሰር ምሽ ገሊኡ ትርጉሙ ዘይርዳእካ እምበር እዚ እቲ ናትና ሲ እሱ ሓይሽ ካብዚ ናይ ሕጂ ዘሎ። ናይ ዘይኮኑ ኣስማት ክመፅእ ከሎ እዚ ናይ ሕጂ ዶ? መፅኣካ ትርጉም ዘይብሉ። ሕጂ እዚ ታሽሙ ሕጂ ግን ኣብ እወ፣ ክመርፅ ኣለዎ። ፃሪዎ ጀሚሮም ኣለዉ። ትርጉም ዘለዎ። ወላ ነቲ ቆልዓ፣ ወላ ነቲ ወላዲ ፅቡቅ እኮ። ሃሳይ፣ ምክንያቱ ስምካ ፅልዋ ኣለዎ ኣቐዲምካ ብህይወትካ። ትርጉሙ ትፈልጦ ሽምካ እኮ ማራ እዩ ፅቡቅ። ሕጂ ግን ከምኡ የፅርይዎ ኣለዎ። ሓቀይ ዶ? ባጆን ቤክሃምን ዝበሃሉ ጎረባብቲ ኣለዉ። ተወዲኣ፣ እወ። መዓት፣ መዓት። መሃነድ ገለመለ፣ ገለመለ። ኣራምሲ ገለመለ፣ መዓት። ሕጂ እዚስ ነዘን ንብለን ዝፀናሕና ኣስማት እየን ድድምስሳ ዘለዋ። ሕጂ እዚ ካብ ዝቀደም ኣቐዲምካ ምፅራይ ግን ኣስማት ካብ ዝኸይድ ነይሩ ቀደም፣ ሕጂ ካብኡ ናብዚ ክመፅእ። ብኣንጻሩ ኮይኑ። ግዜ ከም ገለ። ንጠንቀቐላ። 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 ሓደ ከ ማራ ይፀልኦ ነይሩ፣ እንዳ ስጋ ነይርዎ። ሕጂ ማራ ይፀልኦ። መፂኡ፣ እስከ ናይ ከልቢ ለካ ድዩ ኢልዎ። እቲ ከዓ ሓሪቑ እንድዩ፣ እቲ ከይኮን። ሒዝካያ ትኸይድ ድዩ ዋላ ምስ ትበልዖ ኢልዎ። ሰሚዕዎ? እንታይ ደኣ እሞ ክብል? ከልቢ እወ፣ እዩ ዝብል ዘሎ። ሕጂ ብኸምዚ ብኣሽሙር እውን ገለና ኣሎ። ሕጂ ሓደ ሲ እንታይ ኢሉ ፀሪፍዎ መስለካ? ቀደም እዩ። ኣታ ጉማሬ ኢሉ ፀሪፍዎ። ጉማሬ ኢሉ ምስ ፀረፎ ስቕ ኢሉ ከይዱ። ድሕሪ 23 ዓመት ሕጂ እንታይ ክብል ደልየ? ቂምታ ማኪያ እዩ። ኣብ ነብስኻ ሒዝካ ማራ። ክትነፅህ ኣለካ ኩሉ ግዜ። ብጣዕሚ። ሕጂ ጉማሬ ኢሉ ፀሪፍዎ 25 ዓመት። ድሕሪ 25 ዓመት ኣብ ገለ በረኻ ከይዱስ፣ እዚ እንስሳ እዚስ ጉማሬ እዩ ዝበሃል ገለ ምስ ረኣዮ ሰንቢዱስ ኣይከስስን መፂኡ። እወ። ድሓር ዝኣምሰልኩ ተኸሳሲ ከምዚ ቅድሚ 25 ዓመት ከምዚ ኢሉኒ ገንታ ዝበሃል። ምንታይ ኮንካ ደኣ ቅድሚ 25 ዓመት ድሕሪ ከምዚ ኣበይ ነይርካ? ሕጂ ዳ ትኸሰልካ? ኣይ ሕጂ ነሪኦ እቲ ጉማሬ። ዋ! ምስኪና እያ። ሕጂ እንታይ እየ ክብለካ ደልየ? ኩሉ ሻዕ ቂምታ ዝተኸልኩ ኢኻ፣ ቂምታ መቑፀሪ እዩ ዝበለ። ንስኻ ሕጂ እንታይ እንዳኾንካ ትከልካ እንዳነፃህካ።